بسم الله والحمد لله والصلاة والسلام على رسول الله صلى الله عليه وسلم. ዝቕጽል ሕቶ እንሻኣላህ ካብቲ ዝሓለፈ ንዑ ዝመሳስል ሕቶ እዩ። ሓፍትና ትብል፣ ጥንሲ ምስዳድ ከ ኣብ ምስልምና ይከኣል ዶ? እንታይ ሕክሙ? ጥንሲ ምስዳድ ኣብ እስልምና እንታይ ሕክሙ? ጥንሲ ዑለማ ኩሉ ግዜ ክዛረቡ ከለዉ ኣብ ክልተ ይኽፈል። እቲ ቆልዓ ተጠኒሱ ዘሎ ቅድሚ 4 ወርሒ፣ ቅድሚ 4 ወርሕን ድሕሪ 4 ወርሕን ማለት ሩሕ ምስ ተዘርኣሉ ድዩ ልዕሊ 4 ወርሒ ምስ ዝገብር፣ እዚ ብምንም ምኽንያት ጥንሲ ክስደድ ኣይፍቀድን እዩ፣ ኣይከኣልን እዩ። ሓራም ይኾነኪ፣ ንሰብ ትቐትል ኣለኻ ማለት እዩ። ኣላህ ስብሓን ወተዓላ ሩሕ ያኒ ዘርእሉ እዚ ቆልዓ እዚ ሰብ እዩ ማለት እዩ። ጓል ኣንስተይቲ ትኹን ወዲ ተባዕታይ ነዚ ክትቀትሎ ጽባሕ ንጎ ክትሕተተሉ ኢኻ ማለት እዩ። እዚ ሓራም እዩ። ከምቲ ሓደ ሰብ ብዘይ ምኽንያት ኣልዕል ኣቢልካ ክትቀትል ልክዕ ከምኡ ማለት እዩ። ስለዚ እቲ ጥንሲ ድሕሪ 4 ወርሒ ምስዳድ ኣይፍቀድን እዩ። ብጀካ ገለገለ ዑለማ እንታይ ኢሎም? ብጀካ እሙናት ዶክተራት ሓደ ይኹን ወይ ከዓ ዝያዳ ክልተ ሰለስተ ዶክተራት እዚ ጥንሲ እዚ ኣብ ከብድኺ ዘሎ ወይ ከዓ ኣብ ማህፀንኪ ዘሎ ንዓኺ የስግእ እዩ፣ ኣብ ህይወትኪ ኣብ መንጎ ህይወትን ሞትን ዘብጽሓኪ እዩ። There is possibility ኣሎ ክትሞቲ ትኽእል ኢኺ። እዚ ጥንሲ ኣብ ማህፀንኪ እንተ ደኣ ጸኒሑ እንተ ደኣ ተባሂላ ኣብዚ እዋን እዚ ከም ዝበልክዎ ገለ ዑለማ ነዚ እንሻ ኣላህ ይፍቀድ እዩ ይብሉ። ካብዚ ንኔው ግን ከተስድድዮ ድሕሪ 4 ወርሒ ሙሉእ ብሙሉእ ኣይፍቀድን እዩ፣ ሓራም እዩ፣ ቅትለት ነብሲ እዩ ዝቑጸር ኣብ እስልምና። ናብ ቅድሚ 4 ወርሒ ዘሎ ንመለስ፣ ቅድሚ 4 ወርሒ ዘሎ ንመለስ። ኣቐሊ ሸይ ሕክሙ ናቱ ኣይፍተውን እዩ፣ ኣይፍተውን እዩ። ንምንታይ? እቲ ሓደ ዕላማ ዝበልናዮ ጥንሲ ወይ ከዓ መርዓ ውላድ ንምርካብ እዩ። ሓደ ካብቲ ዓብዪ ዕላማ ናይ መርዓ ውላድ ናይ ምርካብ እዩ። ወላሂ ንሓደ ቆልዓ ኢሎም ሰማይ ያኒ ሃገራት ይገሹ፣ ክንደይ ዶላራት የፍስሱ፣ ክንደይ። ንስኺ ግን ኣላህ ስብሓን ወተዓላ ሂቡኪ እዚ ኒዕማ እዚ ኣልሓምዱሊላህ ኢልኪ ክትቕበልዮ እቲ ዝዓበየ ጸጋ ናይ ረቢ እዩ። ኣልሙሂም ካብቲ ዓላማ ናይ መርዓ ውላድ እዩ። ስለዚ እስኺ ከኣኒ እንተ ደኣ ተጠኒስኪ ከተብቅዕሲ ነዚ ዓላማ ወይ ከዓ ንዕኡ ከተፍርሲ እዚ ሓደ ይኩራህ ኣይፍተውን እዩ። ካልእ እዚ ኸማን እቲ ድጽላእ ዝብሉ ዑለማ ከሼኽ ናስሩዲን ኣልኣልባኒ ረሒመሁላህ ክዛረቡ እንከለዉ እንታይ ይብሉ? ግደፍዮ እሞ እቲ ድጽላእ ሕክሙ ግን እዚ ብምንታይ እዩ ንዓኺ ዘየሸግር? መሰለን ኣብ ጥዕናኺ ሽግር ከምዚ ንፈልጦን ንሰምዖን እቲ ጥንሲ ምስዳድ ሓደ ሓደ ግዜ ነብሰን የሕልፈን እዩ ወይ ማህፀነን ይትንክፈን፣ ኣብ ሕማቕ ሕማምን ኣብ ካንሰርን የመሓላልፍ ወይ ኣብ ካልእ ካልእ። ኣብ ከምኡ ደብጽሕ እንተ ደኣ ኮይኑ እቲ ጠሪቓ ትወስድዮ ናይ ጥንሲ ኣሳደዳ ኣብ ህይወትኪ ጉድኣት ደምጽእ እንተኾይኑ እዚ ወላ ቅድሚ 4 ወርሒ እንከሎ ላ የጁዝ። ንምንታይ? ላ ضرر ولا ضرار። ነቢ ዓለይሂ ሰላቱ ሰላም እንታይ ኢሎም? ያኒ ነብስኻ እንታይ ኣይትግበር፣ ኣብ ሽግር ኣይተእቱ፣ ያኒ ኣብ ሕማቕ ኣይተውድቃ። እስኻ ባዕልኻ ያኒ ተሲእካ ትገብሮ ነገር ያኒ ኣይፍቀድን እዩ። ስለዚ ካብዚ ነገር እዚ ክንርሕቕ እዩ ዘለና። እንተ ደኣ ሽግር የብሉን፣ ብኸኒና እዩ፣ ብዝስተ እዩ፣ እንተ ተሰዲደዮ ሽግር የብሉን እንተ ደኣ ትብል ከንኪ፣ እዚ ኣገሊ ሸይ ሩሕ ከይተዘርኦ እንከሎ ቅድሚ 4 ወርሒ ዘሎ ኣገሊ ሸይ እንታይ እዩ? ያኒ ዩክራህ ኣይፍተውን እዩ። ሊኣኑ ካብቲ ዕላማ ናይ መርዓ እንታይ እዩ? ውላድ እዩ። እቲ ውላድ ከዓ ከምዚ ነቢ ዓለይሂ ሰላቱ ወሰላም ዝበሉ ውለዱ፣ ተባዝሑ፣ የውመል ቅያማ ነቲኦም ካልኦት ኡማ እንታይ ክኾነልኩም ክኸውን ያኒ ብኣኹም ክኾርዕ ምእንቲ ስለ ዝበሉ። ስለዚ ኣገሊ ሸይ እቲ ተጠኒሱ ዘሎ ካብ 4 ወርሒ ንላዕሊ ኢጥላቐን ኣይፍቀድን እዩ፣ ሓራም እዩ። ብጀካ ኣብ ህይወትኪ ኣብ መንጎ ህይወትን ሞትን ዘምጽእ እንተ ደኣ ኮይኑ እቲ ጠኒስክዮ ዘለኺ፣ እዚ ኤክሰፕሽናል ፈትዋ ሽግር የብሉን ይብሉ። ኣማ ቅድሚ 4 ወርሒ ዘሎ ጥንሲ ኣብ ህይወትኪ ኤጌን ክትሰድዮም ከለኺ እንተ ደኣ ኣብ ሽግር ትኣትዉ ኾንኪ እዚ እውን ኣይፍቀድን እዩ። ቅድሚ 4 ወርሒ ዘሎ እንተ ደኣ ክትሰድዮ ደሊኺ እዚ እውን ብምኽንያት ቅቡል ዝኾነ ምኽንያት እንተ ደኣ ኮይኑ ኤጌን እንተ ደኣ ኣብ ነብስኺ ጉድኣት ዘየምፃልኪ እንተ ደኣ ኮይኑ ኣገሊ ሸይ ዩክራህ፣ ኣገሊ ሸይ ኣይፍተውን እዩ፣ ኣይፍተውን እዩ። እንሻ ኣላህ ነዚ ነገር እዚ እንሻ ኣላህ ኣፀቢቕና ሓሲብና ኣብ ረቢ ዘሎ ስብሓን ወተዓላ ኒዕማ ሂብና ዘሎ ኣስተንቲንና ክንገብሮን ክንጥንቀቕን ይግብኣና። والله تعالى أعلم. السلام عليكم ورحمة الله وبركاته.